ፕሮፊል ዳሓን ዳሓን ናብ ኮንተኻ ከምዚ ዝነግሩና ዘለዉ ትግር ኮንተኻ እምበር ደሓር ከ በሊዕዎ ሂብናዮ በሊዕዎ ተበሉኻ ከ ዋ ከምኡ ኢልካ ይዝረብ። ዋ በቐታ ኣተ ከይሓፈርክኽን ከለኹ ቀልጢፍክን ኣብ ናይ ሆላንድ ዝነበርከ ወዲ ወርቂ ዕጫ ኣውዲቕካስ ሰልዲ ሂብካስ ትመልሶ ከመይ ዲኣልካ ወደይ ዕምርኻ ትሓጽር ምለሳ ከይሓፈርካ ኢና ስእሊ ከምፂና እዚኣ ክትዋረድ። መን እያ ኣንቲ? ኣነ ኸስ እምፅዮ። ወዲ ማይ ወዲ እቲ ናይ ሆላንድ። ቀዳማይ ንዓና ዋላ ጎጅቲ 500 ኢላትና ኣብ ሓገዝ ኣብ ገዛ ኣነ ከፊተሉ ዝነበርኩ ሸዓ ሰዲዳታ እታ ወረቐት ሰዲዳትለይስ ድሕሪ 2 ደቂቃ 3 ደቂቃስ መሊሳታ። ኣይገርመካ። ግን ከይዶም ኣንጓር ወላ እዚ ዕዳ ወላ ሂቦሞ ይኾኑ ዕዳ ይኸፍሉ ይህሉ ወላ ሂቦሞ ይኾኑ መሪ ላፋለፈ ኣሎ ቀዲሙ ወላ እዚ ናይ ጀርመን ሂቦሞ ወላ ይኾኑ። ኣታ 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 ወልጋድ ኣታ ንዓባ ሕማቕ ኣይትዛረባታ። ሕጂ እቲ ናይ ሆላንድ ከምኡ ገበርካ ኣብ ኖርወይ ዘለኺ ሓፍትና ስደድሉ ናይ ወዲ ረዛን እሰርሕ ሂበያ ኣለኹ እሳ እያ ዘይሰደደትለይ ኢልክሎ ስደድላ መዓረይ። ኣብ ሆላንድ ዘለኻ ግን ዕምርኻ ከይሓፀረት ከላ ፅባሕ መውዓሊ ከይንገብረካ ጎጀሎ ኣነ ኣለኹ ሰብ ኣኪብና ስእልኻ ጌርና ከይንዘርጊሕና ሙሉእ ዓሌትካ ከይነዋርደካ እታ 100 ምለሳ። መን እያ ኣንቲ እታ ተቆኒና ተፈቲሓ ድያ ዋላ ካልእ እያ? እታ ወርቂ ትሸይጥ ነበረት ጓል እምበረ። ላላ እታ ቆኒና ተፈቲሓ ትብዳ ካልእ ሰብ ድያ? ብቐዳማይ ሓንቲ ወርቂ ምሽ እታ ጓል ጀጋኑ ኣይኮነትን እታ ሆላንድ ዘላ ምሽ ካልእ ክትፅውዕ ዘለኺ። ኣይኮነትን እዚኣ ናይ ብሓቂ ወዲ እያ ወዲ። ኣቦና ባስ ሓብዎም ጎጆ ሓደ ሓደ። ናይ ብሓቂ ወዲ እያ የለን ስኢናዮ እኮ ሕጂ መፅኡ። ሓደ ሓደ ፅሑፍ ኣለ እያ። ሕጂ መፅኡ እምበር ንሪኦ እኳ ኢና ዘለና ወላ ንባዕልና ፀብፃብ ተገበሩ ይሕሽ እውን ሕጂስ እውን ኣኺላ እያ ድሓን። ወላ ንስኻ እውን ኣብ ሰዓት ኣይመፃእኻን ጎስጓሳ ኢልና ፀኒሕና ኣብ ስራሕ ግዲ ውዒልካ። ኣስሒቶምን እኮ ኣትየ ኣይሓሰብኩ። ዋ እንታይ መንዶ መንዶ ምፃ ኢልካ ሕጂ እስኪ እንዶ ውፃእ ኣስሒቶምን ይብለኒ ኪድ እንደሞ ንሕና ከዓ ንጉሕፈካ። ዋ እንታይ እንታይ ዝብል ዘሎ እንዳ መን ገዛ ዘለካ ድመስልካ ትጓሓፍ። ዋ ኣስሒቶምን መፅየ ይብል። ኣትየ ኣለኹ። ጣማዊ በሉ ሕኾር። ኣስሒቶምን ከዓ ይብለና። ዜማ እንታይ ኢሉ ፅሒፉ ኣሎ መሲልካ? ንዓና ክትሕግዙና ዶ መፂእናኩም ኢና። ክዛረብ ኣይክእልን ኢሉ ፅሒፉ ኣሎ ሓዋ ዜማ። ሞኒካ ሞኒካ ሓፍተይ። ክዛረብ ኣይክእልን ኢሉ ፅሒፉ ኣሎ ሓዋ ዜማ። ኣታ ብኡ ደሓን ሚት ግበራ ያ። ገለ ክዛረቡ ተዘይኮኑ ሰሚዖም እኳ። ላላ እታ ሓደ ሚት ግበራ እታ ሓንቲ ክልቲአን ድምፂ ይቐብራ ኣለዋ። እቲ ሓንቲ ሚት እሞ ኖ ኖ ዳቱ የለን ጎጂ ሓወይ ናተይ ጥራይ ኣትያ ዘላ። ትዛረብ ጥራይ ሕጂ ተዛረብ። ያ እንታይ እቲ ንእሽተይ እንዲቲ መስመር ክስታይ ይኹን ስታክ እናገበረና ኣብዩና ሲ ዓንተዊ ካብ ምስቲ ዋርኒንግ ሂቦምና ፀኒሐ መስለኒ ክስታይ እንዳይኮነት ምእታው እንዳኣብየትና ሕጂ ብጎፋንድሚ ጥራይ ወላ እታ ዘላ ደቃይቕ ሲ። በቃ ንኸይድ እሞ ንህረማ። ያ ብጎፋንድሚ ኣብዚኣ ናተይ ኣላትኩም ኣሕዋት እንድያሞ ንዕናይ ጊፍቲ ኣይትስደዱ ናባይ ክሳብ ትኣቱ እቲኣ ናይ መሳካ ትኣቱ ጊፍቲ ኣይትስደዱ ናባይ ብጎፋንድሚ ጥራይ ብጎፋንድሚ። ብጎፋንድሚ ኢና ከማን ፅቡቅ ሰሪሕና እኳ ጊፍቲ ኣይተገደስናላ ሎም መዓልቲ ኩሉ ግዜ ከማን። ያ ወ 2000ን ገለን ሃሪምና ወ። እንዲያሙ ንዕናይ እስከ ጎፋንድሚ ኣብዚኣ ናተይ ኣላትኩም ኣብዚኣ ናተይ ሊንክ ኣላትኩም ኣብ ታሕቲ እውን ኣላ። ጓለይ ዓለመይ ትብል ዘላ ሓውና ነእትዎ ንኽእል ኢና ናሃት እውን ስደድኑ ወላ ናሃት ክንእትዎ ኢና ሚት ጌርና ማለት እዩ። ስለዚ እንዲያሙ ንዕናይ ኣሕዋት እዚኣ ዘለሃና ደቂቕ ንጠቀመላ እቲኦም ሒዞም ዘሎ ኣሕዋትና ከዓ ፀብፀብ ህብ ኣቢሎም እንዲያሙ ንዕናይ እስከ ንኸይድ ንዕና ጎፋንድሚ ጌርኩም ሓግዞ ዝሓውና ብጃኹም ኣሕዋት እንዲያሞ ንዕናይ 10 ወይ 20 በሉ ንዕናይ 10 ወይ 20 ኣብታ ጎፋንድሚ 10 ወይ 20 10 ወይ 20 በሉ ንብታ ጎፋንድሚ ኣሕዋት እንዲያሞ 10 ወይ 20 ዝብለኒ ነዚ ህፃን ማለት እዩ። እዚ ቆልዓ ነዚ ቆልዓ መፂና ዘለና ኣሎና ኣብ ዮናታን ሳምሶም ዝተባህለ ህፃን እዩ። ወዲ 8 ዓመት እዩ ተወሊዱ ዝዓበየሉ ኣብ ኣዲስ ኣበባ እዩ። ክሳብ ወዲ 8 ዓመት ክሳብ ወዲ 4 ዓመት ምስ ጥዕንኡ ነይሩ። ምስ ጥዕንኡ ጎይ ኣብ ደስ በሎ በፅሕ ይለኣኽ እዩ ነይሩ። ከማን ገርመኩም ብጣዕሚ ፈጣን ዝኾነ ኣተሓሳስብኡ እውን ዝለዓለ ቆልዓ እዩ ነይሩ። ክሳብ ወዲ 4 ዓመት ከምዚ ኢሉ ምፅንሑ ብጣዕሚ ማለት እግዚኣብሔር ሲ ከምዚ ጌርካ ሂብካኒ ኢልካ ኣይተማርሮን ኢኻን። ሕጂ እውን ማለት ምስ ጥዕንኡ ስለ ዝረኣይዎ ሕጂ ከዓ እንደገና ምስዚ ዘረኺብዎም ዘሎ ጭንቂ ቁሩብ ክብድ ስለ ዝብሎም ኣብ ሕክምና ወሲዶም ካብ መርመርዎ ኣብ ርእሱ ኣብ ፀጋም ማይ ማይ ኣትይዎ ስለ ዘሎ ማይ መሊኡ ስለ ዘሎ ንጀርመን ወይ ንዓጠለን ከይዱ ንክሕከም 70,000 ዶላር እዩ ተባሂሉ ዘሎ እዚ ህፃን። እታ ተኣኪበናሉ ዘለዋ ጠቕላላ ዝጸንሓ ዓንተወይ 43 ገለ ነይረን፣ ሕጂ ኸ ጠቕላላ ናብ 45 46 ገጸን ተገማጊመን ኣለዋ። ስለዚ ኣሕዋት ብጃኹም ዓቕምኹም ኢደ ኢድካ ንበሃል፣ ብዘላትኩም ንሓግዞ እዚ ሓውና። እንዲያሞ ንዕናይ 10 ወይ 20 ዝብላና ነዚ ህፃን ክትብል ማለት እዩ። ኣብዚኣ ታሕቲ ናይ ጀርመን፣ ናይ ስዊዘርላንድ፣ ናይ ሆላንድ፣ ናይ ሽውደን፣ ከምኡ ኸዓ ናይ ኣሜሪካ ኣለና ብውሽጢ ሃይበልና። ጋላስሚር ናባይ ትስደድ ጊፍት ግደፉ፣ ጊፍት ናባይ ትስደድ። ብጎፋንድሚ ጥራይ ዝሕግዘና ማለት እዩ። ጎፋንድሚ ኣነ ክህቦም ስለ ዘይኽእል ኣብዚ ናተይ ካልእ ገንዘብ ስለ ዘሎ ማለት እዩ። እንዲያሞ ናይ ሽውደን ወይ ናይ ሆላንድ 10 ወይ 20 ገንዘብ ካብኡ ደንበረ ዝቆልዓ እሞ ሽዑ ስተልም ኣሎ። እዋ፣ ሞኒካ፣ ብኣመይ ክንደይ ህኮት ፈጢሮምልናስ? ዋ፣ እንታይ ህውከት እንታይ ታሪክ ኣለዎ? እዋ፣ እሞ ታሪክ ዳ ዋላ ሓንቲ እሱ ኣይኮነን፣ ምስቲ ዝነበረ ዝቐነየ ከዓ ካልእ ነገር ከየምፁልና ሕጂ እውን። ኣቲ መኒ እንታይ ደኣ ጸልሚትክ እንዲኺ ዘለኺ ሕጂ ደኣ? ብኣይ ድዩ ወላ ብኣኺ? ጎጅቴ ብኣኻ ቀሪብና ኢና። ቀሪብና ኢና ጎጅተ ደሓን። ሰልችያታ። ሞኒ፣ እንድሕሪ ናብ ጀርመን መፂኡ ዝቆልዓ ኣነ ባዕለይ ክቕበሎ እየ። ክርእየኪ ዶ? ጸልሚታ ኣላ። ምስ ፋሚሊ። ክሰደልኪ ጽንሒ። ግዜ ቲቸር ሓወይ የቐንየልና። እወ፣ ብጣዕሚ የቐንየልና እንዲያሞ ንዕና መዓረይ ትቕበሉ። ሕጂ እንድሕሪ ኣምላኽ ብሰላም የምጻዮ። እንድሕር ምእካል ኣብይና ግን በቲ ዘሎ ክኸይድ ይኽእል፣ ሽዑ ምስ ኣተወ ወላ ንምላእ ኣሎ። ኸውን ድዩ? እንዲያሞ ደሓን 10 20። ወላ ሓንቲ ብኣመይ ተዘራሪብና ምሽ ሞኒካ ሓፍተይ፣ ነዚኦም ማሕበር ኣብዚኣ ዘለዉ ሲ ኮፍ ኣቢልካ ኣዘራሪብካ፣ ምስቲኦም ኣብዚ ዘለዉ ቶም ጊፍተራት ኣምፂኻ ኣዘራሪብካ፣ ካብ ሓንቲ ዝብሎ ነገር የብለይን። እዚ ናይ ህዝቢ ገንዘብ እንዲ፣ ብናይ ህዝቢ ገንዘብ ዝተዋፀ ብኣመይ እውን ከምኡ ኢለ እያ ያ፣ ሕጂ ኻስ እዚአን ዘለኹም ሰለስተ መዓልቲ ክልተ መዓልቲ ከፊትኩምና ክውዳእ። ንረ ድሮ መን ከምዚ ኢልኪ ኣለኺ? መን ኣለዎ ከምዚ? ከምዚ ኢላ ኣላ። ወሓቅኻ ጎጅታይ። እምበር ወሓቅኻ ዘረባ እታ ዝበልክያ ዋላ ሸልጥያንና እንድያ? ኣሲ፣ ነዊሓ። ጎጅታይ እኪልካ ኢኻ ሰዓት ደሓነይ። 260 በፂሐን ኣለዋ ብኣይ። ናይ ስዊዘርላንድ 260 መፂአን ኣለዋ። እንዲያሞ በሉ ሕራይ ኣሕዋት። ንኸይድ 10 ወይ 20 በሉ፣ ንኸይድ ብሓቂ ኣሕዋት። ዝኣፈወርቂ ስዕ ሰዓት ነበረ ዳ ናትና ኮይና ሓቂ ዘረባ። ናትና ድማ ናይ ሆላንድ 220 ድሰደዳለይ፣ 100 ናይ ታማር 320 ኮይነን ኣለዋ። ዋው፣ ናይ ኣሜሪካ ቤላ ኮይኑልና ኣሎ። ተመስገን ኣምላኽ፣ ቅዱስ እስጢፋኖስ ሎም መዓልቲ። እንዲያሞ ኣሕዋት በቃ ንዕናይ ዓቕሞም ንኸይድ 10 ወይ 20 በልና ንኸይድ ኣሕዋት። እቲኦም ብወክልና ትሰዱ ዘለኹም ብሓቂ እግዚኣብሔር ኣምላኽ ዘውፀኹም ኣይተካኣልኩም። ከምኡ ኸዓ ብጎፋንድሚ፣ ከምኡ ኸዓ ብጊፍቲ ዝሰደድኩም ኣሕዋት ምሕረት የውርደሉ ትብል ዘለኹም ንዓኹም ክፉእ ኣይርከበኩም፣ ክፉእ ኣይንካኣኹም ንዓኻትኩም እውን ኣሕዋት። እንዲያሞ ንዕናይ ውሉድኩም ንኹላኹም ማለት ብኣእምሮ መንፈስ ቅዱስ የዕብየልኩም፣ ምእዙዛትን እዙዛትን ገይሩ ይሃብኩም ፈጣሪ። ንዕናይ እቲኦም ዘይተመርዓኹም ከ ቅዱስ መርዓ ይግበረልኩም ንኹላኹም። እንዲያሞ ንዕናይ ዓቕሞም ንእሽተይ በቃ ኣብዚኣ 10 20 እንዳበልኩም ኣብዛ ጎፋንድሚ ናተይ ኣብዛ ናተይ ኣካውንት ኣቲኹም ኣብዛ ናተይ ባዮ ኣላ ካብኣ ትወዝዋ ትኽእሉ እዮም። እታ ሊንክ ናይ ጎፋንድሚ 10 20 በሉኒ ኣሕዋት ብጃኹም ንኸይድ 10 ወይ 20 በሉኒ። እንዲያሞ ንዕናይ ኣብ ዘለኹም ኸዓ ዕድመን ጥዕናን ቅሳነትን ሰላምን ራህዋን ይሃብኩም ንኹላኹም ማለት እዩ። ነቶም ኣሕዋትና ወገናትና ኣብ ኩሉ ጫፍ ዓለም ኮይኖም ዝሳቐዩ ዘለዉ፣ ጸቢባቶም ዘላ ኣሕዋትና ኸዓ ራህዋ ይፍጠረሎም፣ መዋፅእቲ ይፍጠረሎም ንዓኣቶም። ንኸይድ ንዕናይ በቃ 10 20 እንድሕር ተይርኩም ዝሓውና ዝቆልዓ ዝህፃን እውን ክሓዊ ብጃኹም ንኸይድ። ሕጂ ንኸይድ ንዕና ኣሕዋት ብጃኹም 10 20 በሉና ንኸይድ ንዕናይ ቃንዛ ስድራና ይርዳእ፣ ናይ ቃንዛ ኣሕዋትና እውን ይርዳእና ይስማዓና እዩ። ንኸይድ ንዕናይ ኩላኹም ማለት እዩ። ማኪያቶ ሓወይ ግደፍ፣ ናባይ ጊፍት ግደፉ በቃ ኣሕዋት። እንዲያሞ ንዕናይ ማኪያቶ ሓወይ ኣኽለካ ይሰደድካ ይውሕድ ኣይኮነን። እንዲያሞ ንዕናይ እታ ሓብተይ ጽንሓ ሰበክየሽ። እንዲያሞ ንዕናይ ኩላኹም 10 20 ዝብለኒ፣ 10 20 ዝብለኒ ኩላኹም ማለት እዩ። እሳ እዚኣ ሓፍትና ናይ ሽውደን ትሕዘልና እዚኣ ኣትያ ዘላ። እወ። ፍረ እታ ሓብተይ። ሰላም ሰላም ንኩልኹም፣ ከመይ ኣምሲኹም? እግዚኣብሔር ይመስገን፣ ደሓን ነን። እግዚኣብሔር ይመስገን። ሎማዓንቲ ሞኒተይ ኣብዛ ገዛኺ 4650 ክሮነር ተሰዲድኒ ኣሎ። ናይ በቐዳማይ ከዓ ኣብቲ ሓደ ላይፍ ከለኹም ዝሰደዱለይ ከዓ 1625 ክሮነር ኣለዋ ምሳይ። ናይ በቐዳማይን ናይ ሕጅን ኩሎም እለን ተደሚረን 6275 ክሮነር ኣሎ ምሳይ። ዋው፣ ቴንክ ዩ። ደውፀኹሞ ተከኣልኩም ናይ ሽወደን ሽኮሪናታት። ዋ፣ ኣሜን። ተጋሩ ረስሓት ኣበይ ኣለኹም? ያላ ስደዱ። ኣበይ ክሰዳ? ደይ ኤርትራዊ ኣለኹም። ደይ ስኻ ካብ ደይ ውራይካ በሽራሕራሕ ትብል እምበር ስም ዳሓስምኻ። እንታይ ሕጂ እንታይ መሲልኩም? ፅባሕ በዓላ መኑ ውድስ ድስ ክተብሎም እያ። ጥራይ እቲ ፀብፃብ ንገሩና። ካብ ፅባሕ ቲም ፅቡቅ ዝገበሩ በዓል ኣብዚ መፅያ ባዕልኹም ከዓ ተመስግንዎም። ብዓብዪ ከዓ ምስ ተሓገዘ ይኹነልኩም እንዶ። ሕጂ እኮ ምስጋና ወይ ገለ ዘድልዮ ኣይኮነን። በቃ እዚ ናይ ኣፍ ሕቶ እዩ። በቃ ክሕግዝ ዘለዎ ኣፍ ይሓግዝ። በቃ ንዚ ዝረኣዮ ቆልዓ ማለት እዩ። ናብታ ግፋውንዊ ናብ ኣዋፂኹም፣ ንዓና ምስጋና የድለናን እዩ። ክተመስግንዎ ተደሊኹም ከዓ ፈለው መበልዎም ብኡ ፀሓፍሎም ኣባህላና ኢና። ሕጂ ግን እቲ ፀብፃብ ንገርዎም ነቲ ሰብ ናብውን ክንከይድ። ሳይት ተሓይሽ መኒተይ? እወ፣ ነጊራትና፣ ናይ ሽወደን ነጊራትና ኣላ። ኣንበሳ፣ ቴንክ ዩ ከዓ ናይ ሽወደን። ብሓፂሩስ ኩሉ ሙሉስ 3000 ጌርና ንኸውን ሎመዓልቲ? ኣብዚኣ ናትና ሕጂ ክንደይ ኣለዋ መሲልኪ? 3:20 ኣለዋ። ሕጂ ኻ ሕጂ ደዊሉለይ ፀኒሑ ቲክ ክሰደለየ 50 ኢሉኒ ኣሎ። ሕጂ እሱ ተሰዲድለይ 3:70 ናይ ሆላንድ ኮይነን ኣለዋ ማለት እዩ። ኦኬ። ናይ ሽወደን 6000 ዲኺ ኢልክና? እወ መኒተ፣ 6275 ኩሉ ምልእ። በቃ ድሓን ድሓን 6000 ንበለን። እቲ 200ስ ናይቲ መኸዲ ገለገለ ከይከውን። እወ፣ ሕራይ። ኦኬ። ሙሉእ ክትከውን ከዓ ኣባ 30 ገሊኹም ናይ ሆላንድ ተክኡ 30 40 30 ንገብራ። 200፣ 100 ክትከውን እባ ሽዑ 3000 ተኮይነን ኣለና። ድሓን ኣብ ክንደይ ሰዓት? ስዊስ ከዓ 260 ኢለ። ናይ ስዊስ ከዓ 260 ኢለ ኣለኹ። ፕሊስ እባ ስደዱ ናይ ስዊስ ትዝሕሉ ኣለኹም። 260 ናይ ስዊስ። ናይ ኣሜሪካ ትብሉ ዘለኹም ኣኪያት ሓወይ እቲ ባንክ ኣካውንት ስለ ዘሎ ብኡ ይሰልጥ። ናይ ኣሜሪካ ኣይረኸብናን ኣለና ቴሌፎን፣ ግን ኖርማል ባንክ ኣካውንት ኣለዎም፣ ናብኡ ስደዱ ፕሊስ። Let's go, guys. ያው ንዕና ኣሕዋት ኣይነዝሕልና ንኺድ ንዕናይ ምስ 312 ጌርኩም ኣለኹም። 50 ክሰደልኪ ኢና ኣነ ናይ ስዊዘርላንድ ትብል ኣላ ቢሉ ቢሉል ድያ ትብል ኣላ። እንዲያሞ ንዕናይ ንኺድ ንኺድ ዲናማርክ ዲኹም ዴንማርክ ዲኹም ኣብ ዝተፈላለዩ ሃገር ዘለኹም ብጎፋንሚ ኣብዚኣ ናሃተይ።